መጽሐፍ ቅዱስ ተማሪቴ እጅ ድማ ጊዜ አፍሎ ይመረቅ አለኹ ማለት እዩ ንዓይ ዝኾነለይ ተኮይኑ ኣነ 25 ዓመት ምስ ቤታ ክኸይድ ከለኩስ ከምዚ ዓይነት ለውጢ ግን ኣይረአኹም በቃ ንዓይሲ ንዕቤት ኮይኑለይ ንለውጢ ኮይኑለዩ ከማይ ዘይተጠቀምኩ እንተለኹም በቃ ክትቀሙ እየ ዝብል ክትልወጡ ምሕዳስ ኣለዎ ፀጋ ኣለዎ በረኸት ኣለዎ ለውጢ እዩ በቃ ዕቤት ኣለዎ ስለዚ እዚ ከይሓፈኩም ኣብዚ ሓፀረ ግዜ ወሲንኩም ትምህርቲ ክትመሃሩ ትቆፅሉ ይላበኩም ብዛዕባ ኣፖስተል ሕነሽም ሓበይ ክዛረብቲ ኮይነ ንዓይ በረኸተ እዩ ናይ ለውጢ ቦ እዩ ክብሎ ዝእለ ዋላ ካብ ዕድመ ክታይ ዝገብሮ ትኮንኩ ግን ንዓይ ናይ ለውጢ ቦ እዩ ብዙሕ ካብኡ ተጠቂመ እየ ብዙሕ ትምህርቱ ይዕብኒ እዩ መጀመርታ ካብ ብዙሕ ነገር ተናጊፈ እየ ስለዚ ኣፖስትል ብሩኽ ተጠቀምሉ ብጣዕሚ ክንጥቀመሉ ዝግበአልና እዩ በቃ ብሩኽ ንዓነስ ንበረኸትና ዝመፀ እዩ ኣነ ተጠቀምሉ እየ ዝብለኩም ከየምለጠኩም ተባሩ ህይወትካ ዝልውጥ ናብ ክርስቶስ ዘጠምት ዓሚቕ ትምህርቲ መፅሓፍ ቅዱስ ኬብሮን ክትመሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ እቲ ቀዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል ኣት ጂሜል ዳት ኮም ናይ ምምሃር ድልየትኩም ምስ ለኣኩም ብድምፅን ፅሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ ዳት ኮም ኣትኹም ብምምዝጋብ ክትመሃሩ ትኽእሉ ንዝበለፀ ሓበሬታ ኣብ እስክሪን ዘሎ ቴሌፎናት ደውሉልና በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ ኣት ጂሜል ዳት ኮም ፀሓፉልና ወይ ከዓ ብዘን ቴሌፎናት ተወቀሱና ብሃዋር ሕንሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመጻኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ